ሰላም፣ ከመይ ትውዕሉ ዝኸበርኩም ተዓዘብትና? ንሎሚ ኣብ ሳይዳ ቅዲ ሳይዳ ዝብል መደብ ጀሚርና ኣለና። ከም መፈለሚ ናይዛ ፕሮግራምና ድማ ብሕጊ ኢና ክንጅምር። እሱ ድማኒ መሰላት ደቂ ኣንስትዮ ብዓይኒ ሕጊ ከመይ እዩ ዝረአ ኣብ ዝብል መደብ እዩ ክጅምር። ናይ ሎሚ ኣጋይሽና ወይ ከዓ ዕዱማትና ሒዘልኩም መፅየ ዘለኹ ሚካኤል ወልዱን ስተል ሙሳ ናይ ሕጊ ምሁራት እዮም ክኾኑ። ብዙሓት ደቂ ኣንስትዮ ነዚ ሕግታት ከይፈለጣ ከምዚ ክትብለና ፀንሐ ስተል ኣብቲ ሓዳር ብዘይ ቃል ኪዳን ይፀንሕ ገለመለ እንታይ ይግበአካ፣ እንታይ ኢኻ ክትሓትት ደለካ፣ እንታይ ይኽን ዋላ ኣብቲ ሓዳር ከለኻ ማለት እዩ እንታይ ትይልካ ኢኻ ተሰማዕነት ትረክብ ኣበይናይ ብዙሕ ነገር ኣሎ ክንፈልጦ ዝግበአና። ሕጂ እዚ ድዩ ኣብዚ ታሕቲ ጥራሕ ዲና ኩሉ ግዜ ክንዘራረብ ዘለና? እዚ ድዩ ዋላ ብወገን ሃማደአ ማለት እዩ? ድሓር ኣብ መወዳእታ እንታይ ሪኮመንድ ንገብር ንኸውን ንዓኹም ዕድል ክበኩም እየ። ግን እንታይ እዩ ክግበር ዘለዎ? ኣብዚ ዲና ኩሉ ግዜ ክንዘራረብ ዘለና? ከምዚ ኣደየ ላዕልካ ዘይኮስተርካ እዝታት ከ ትርጉም ኣለዎ ዶ እኸውን? እቲ ምሕጋዝ ከኒ ከምዚ ክሕግዝ ስለ ዘለዎ ድዩ ክሕግዝ ዘለዎ ወዲ ተባዕታይ ዋላ ፍታዊ ኮይኑ እዩ ክሕግዝ ዘለዎ? ሓንቲ ዓንቀጽ ኣላ ዝተሰረዘት፣ ንስራሕ፣ ንካልእ ነገራት ንብረት ንምውናን ገለ ብዛዕባ ጓል ኣንስተይቲ ብዝምልከት ሰብኣያ ብዝመርሓ መገዲ ትብል ቃል ነይራ። ብመሪሕነት ናይቲ ሰብኣይ እታ ቃል እቲኣ ተደምሲሳ። ነታ ቃል እቲኣ ሰሪዞም ከም ትሰርሕ ገይሮማ እታ ዓንቀጽ። እንታይ ማለት እዩ? ማዕረ ተሳታፍነት ኣለዎም። ሕጂ ማዕረ ተሳታፍነት ኣለዎም ንብል ስለ ዘለና ከም ስምምዖም ካበይ ናበይ እዩ ማዕረ? እዚአን ኣጻብዕና ሓሙሽተስ ማዕረ ተሳታፍነት ኣብ ዝኾነ ስራሕ ንገብሮ ኣለወን። ሓንቲ ካብአን እንተ ደኣ ጎዲላ እታ ኢድና ትጎድል። ቁመተን ግን ማዕረ ኣይኮነን። ቁመተን ማዕረ ኣይኮነን። ሕጂ እንታይ እየ ክብል ደልየ? ወዲ ተባዕታይ ኣብ ሓደ ዕዮ ናይ ገዛ ኣትዩ ማዕረ እታ ጓል ኣንስተይቲ ከይሰርሕ ይኽእል እዩ። ጓል ኣንስተይቲ ኸኣ ኣብቲ ወዲ ተባዕታይ ዝገብሮ ስራሕ ኣትያ ማዕሪኡ ከይትሰርሕ ትኽእል እያ። እንተ ደኣ ጸብሒ እቲ ወዲ ተባዕታይ ዝያዳ ዝሰርሕ እንተ ደኣ ኮይኑሲ፣ እሱ እንተ ደኣ ኮኮ ኮይኑ እንተ ደኣ ሼፍ እንተ ኮይኑሱ ኣብ ገዛ ጸብሒ እንተሰርሐስ፣ እንታይ ጸገም ኣለዎ? ዋላ ሓንቲ ፕሮብሌም የብሉን። ካብ ናታ ድጥዕም ጸብሒ ዝሰርሕ እንተኾይኑ ጥዑም ክበልዕ እቲ ስድራ ቤት እንተሰርሐ እንታይ ጸገም ኣለዎ? ኖ ኖ ኣነ ጉልበት እየ ዝኽእል እንተ ኢሉ ጉልበት ገዛ ኮስቲሩ እንተወልወለ እንታይ ጸገም ኣለዎ? ጥራይ እንታይ እዩ ክህሉ ዝግብኦ? ክህሉ ዘለዎ ኣብቲ ገዛ ናይ ክልቲኦም ፍቕርን ክብረትን ሓልዮትን፣ ናይ ሓድሕዶም ምክብባር፣ ናይ ሓድሕዶም ሓልዮት፣ ናይ ሓድሕዶም ፍቕሪ እንተልዩ እዚ ነቲ ሓዳር እንታይ ድገብራ እዩ? ዘኺዳ እዩ። ሕጊ ኣይኮነን እዚ ሕጂ። ሕጊ እኮ ደረቕ እዩ። እቲ ቃላት ናይቲ ሕጊ ደረቕ እዩ። እቲ መንፈስ ናይቲ ሕጊ ግን እንታይ እዩ? ንሰብኣይን ሰበይትን ሓላፍነት ክህቦም ከሎሲ እንታይ ኢሉ እዩ ድህቦም ደሎ? ኖ ኖ ንስኻ እዚ ናይ ሰበይቲ ስራሕ ክትገብሮ የብልካን ዝብል ዝርዝር የብልናን። ወይ እዚ ናይ ሰብኣይ ስራሕ እዩ፣ እዚ ናይ ሰበይቲ ስራሕ እዩ ዝብል ዝርዝር እውን የብልናን። ባህሊ ግን ኣለና። ኣንቶ ኣምጺኽዮ ነርኪ። ሕጂ ባህሊ ቀሊል ኣይኮነን። ባህልስ ቀሊል ኣይኮነን። እቲ ሕብረተሰብ ክሳብ ናብዚ ደረጃ እዚ ዝበጽሕ ክጎተና ክነብር እዩ። ናበይ? ናብቲ ዋእ ሰበይታይ ናብ ዝብል ነገር ክንቃለሶ ዘለና ነገር እዩ። ኣበይ ኢኻ ትቃለሶ ግን? ኣብ ደረጃ ስድራ ቤት። ኣቦ ኣብታ ገዛ ዝገብራ እንታይ እያ? ኣደ እንዳሰርሐት ከላ። ኣብ ሓንቲ መጽሓፍ ሲ እንታይ ኣንቢበ? ቆልዓ ሓዚላ ኣላ፣ እቲ ሓደ ህፃን ደቂሱ ኣሎ፣ ጸባ ሰኽቲት ኣላ፣ ቴሌፎን ይድወል ኣሎ፣ ካንሸሎ ይኹሕኩሕ ኣሎ። ናበይ እያ ተብል እዛ ሰበይቲ እዚኣ? ሽዑ ስራሕ ድዋዕለ ሰብኣይ ይመጽእ ይኹሕኩሕ። ምሳሕ ደንጒዩ ድዩ ክብል? ሕጂ ምስ ኣተወ ንሱ ኣትዩ ኣብ ከመይ ኩነታት ከም ዝወዓለት ክርድኣላ ክኽእል ኣለዎ። ኣብ ከመይ ኩነታት እያ ውዒላ? ሓደ ግዜ ሓደ ዓርክና ተመሪዑሲ ሰበይቱ ኣብ ገዛ ደቂሳ ጸኒሓቶ፣ እቲ ገዛስ ቤዛ ሙሉእ ኣሎ። ኣትዩ ሓደሽቲ መርዓውቲ እዮም። ወላ ሓንቲ ዝተሰርሐ ነገር ኣይጸንሖን። እንታይ ደኣ ኢልዋ? በቃ ጸሚኒ ሰልችዩኒ በይነይ ኮይነ ክሰርሕ ኣይከኣልኩን ኢላቶ። ክቋየቕ ኣይከኣለን፣ ክቋየቓ ኸኣ ኣይክእልን እዩ። በቃ ጃኬቱ ልዒሉ ተበጊሱ። ጽናሕ ኢላቶ። ናበይ ድኸይድ ነይሩ? ክምሳሕ። ስለዚ ንሳ ኸኣ ምስኡ ክትምሳሕ ኣለዋ። ተታሒዞም ከይዶም ኣብ ሓደ ሬስቶራንት ተበጺሖም። በዚ ባሮንቲ እዩ እቲ ቦታ። ሕጂ እንታይ እዩ? ቆይቓ ባእሲ ገለ ነይሩ ተዝኸውን ካልእ ኣርእስቲ እዩ። ሕጂ እሱ እንታይ ክገብራ ዘለዎ ነገር እንታይ እዩ? ኣትዩ ሰሪሑ ወይ ከምስሕ ኣለዎ ወይ ድማ ሒዝዋ ወፂኡ ኣብታ ቤት መግቢ ክንስሕሎም፣ እቲ ሓዳር ከዓ ብሰላም ትቕፅል። ሕጂ ስኒት እዩ እምበር ሕጊ ኣይኮነን። ኪንዮ ሕጊ ዝኸይድ ኣብቲ መንፈስ ናይቲ ሕጊ ዘሎ፣ እቲ ሕጊ ንምንታይ ከምኡ ዝብል ዘሎ? ብሰላም ንኽንነብር፣ ተሳኒና ንኽንነብር ኢሉ እዩ ከምኡ ዝብል ዘሎ ሕጊ። ስለዚ ነዚ ክንርድኦ ክንክእል ኣለና። ኪንዮ ባህሊ ክንከይድ ክንክእል ኣለና። ምክንያቱ ጸቓጢ ባህሊ እዩ ነይሩና። እወ፣ ንደቂ ኣንስትዮ ዝጸቕጠን ባህሊ እዩ ነይሩና። ንዕስኺ ኮፈሊ፣ ንዕስኺ ዕዮ ገዛ ስርሒ ዝብል ንጓል ኣንስተይቲ፣ ነቶም ደቂ ተባዕትዮ ኸኣ ኪዱ ስርሑ፣ ኪዱ ተጻወቱ፣ ከይትውልል፣ ከይትኹስትር፣ ኣቑሑት ከይትሓጽብ ዝብል። እዚ ከነጥፍኦ ክንክእል ኣለና። ደቅና ብማዕረ ኣብ ስራሕ ናይ ገዛ ከነሳትፎም ክንክእል ኣለና እኮ። ኣወዳት ይኹኑ ኣዋልድ ይኹኑ ብዘየገድስ ብማዕረ እንታይ ክገብሩ ኣለዎም? ክሳተፉ ክኽእሉ ኣለዎም። ኣወዳት ክሳተፉ እንተኾይኖም መን ክሳተፍ ኣለዎ ኣቐዲሙ? ኣቦ። ኣቦ ደይሳተፍ እንተኾይኑ ኣወዳት ኣይሳተፉን እዮም። ኣቦ እግሩ ሰቒሉ ቴሌቪዥን ዝርኢ እንተኾይኑ፣ ጋዜጣ እናንበበ፣ እቶም ኣወዳት ከዓ መፂኦም ኣብ ሳሎን ኮፍ ኢሎም ስታይ ይገብሩ። እታ ጓል ከዓ ደድሕሪ ኣዲኣ ትኸይድ። ሕጂ ኣቦ ምስታፍ ከርእዮም ኣለዎ። ግን እቲ ዓቢ ነገር እንታይ እዩ? ስኒትን ሓድነትን ፍቕርን ሓልዮትን ናይታ ስድራ ቤት እዩ እቲ ቀንዲ ወሳኒ ነገር ማለት እዩ። ሓቲትካዮስ ሰበይትኻ ትሰርሕ ድያ ተባሂላ ኣይትሰርሕን እያ ትበሃል፣ ነታ ገዛ ትውዕል ማለት እዩ። ብዓይኒ ልክዕ ተሪኢኻዮ ግን ካብታ ደገ ትውዕል እታ ገዛ ትውዕል ትሰርሖ በዝሕ ክኸውን ማለት እዩ። እታ ደገ ትውዕልሲ ምናልባሽ ኣብ ኦፊስ ኮፍ ተልካ ዝበዝሐ ሰዓታትካ እውን ሓደ ሓደ ግዜ ከይሰራሕካሉ ትውዕል ክኸውን ይኽእል ማለት እዩ። ብኮፍ ተሕልፎ እውን ክህልወካ ይኽእል እዩ። ኣብ ገዛ ትውዕል ግን ዳርጋ ባዕላ እንተዘይገዲፋቶስ ሙሉእ መዓልቲ ክትሰርሕ ትኽእል እያ። ስትል ከዓ ትሕግዝኒ ማለት እዩ። ዋላ ገዛ ክትውዕል ከለኻስ ትሪኦ ኢኻ ማለት እዩ። እንተዘይገዲፍካዮስ ክገድፈካ ዘይክእል ዓይነት ስራሕ ኣለዉ። በቃ ከምዚ ክትብሎ ጽንሐት ማለት እዩ። ኣትዩ ዶ ኸውን? ኣብ ናይ ክፍሊት ኣብ ናይ ገለስ እህልወና ዶ ኸውን? እትዮሞ ዶ ኾኑ? ከመይ ኣሎ ገለ ኢላ ዓንቱ ስተል ጀሚራሃልና ነይራ። ሕጂ ክትሪኦ ከለኻስ ዋላ ባዕልኻ እንዲኻ ትመዝኖ። ከዕርፍ እየ ተዘይልካ ከማይ ኢልካ ስኢልካ ክትቅጽል ትኽእል ኢኻ። ዋላ ለይቲ ከይደቀስካ እውን ትቕጽሎ እዩ ማለት እዩ። ምኽንያቱ ክሳዕ ንብረት ዝሃለወ ነገራት ፋሕ ክብሉ እዮም ማለት እዩ። ሕጂ እዚ ኸኒ ምሽ ሕጂ ከም ሰበይተይ ኣይትሰርሕን እያ። ነዘን ገዛ ዝውዕላ ማለት እዩ። ገዛ ትውዕል ተኾይና ኣይትሰርሕን እያ። እዚ ኸ ከመይ ትርእይዎ? እቲ ናይ ገዛ ዕዮስ ከመይ ዝረአ ማለት ኣይሰርሕን ስለ ዝኾነት ናይ ብሓቂ ድዩ? እቲ ገንዘብ ወፂኻ ገንዘብ ሒዝካ ምእታው ድዩ? ሓደ ሓደ ግዜ እኮ ዋላ ከይሰራሕካ ውዒልካ እውን ተኸፊልካ ክትኣቱ ትኽእል ኢኻ ገዛኻ። ዓይነት ስራሕ እዩ ሓቀይ? ተዘይተጋግየ ማለት እዩ። ምኽንያቱ ዋላ ሓንቲ ስራሕ ዘይሃለውካ ግን ክትክፈል ስለ ዘለካ ማንዝለ ተኸፊልካ ገዛኻ ክትኣቱ ትኽእል ትኸውን። ሕጂ እዚ ከምዚ ስራሕ ዘይብላ ድዩ ክቁፀር ዘለዎ? እሱ ጥራሕ እቲ ገንዘብ ኣምፃእ ጥራሕ ድዩ ዝሰርሕ ክንብሎ ንኽእል? ከምቲ ዝበልክዮ ሕጂ ስራሕ ገዛ ዓንቶይ እውን ጀሚርና ነርና። ኣብ GDP ተዝኣቱስ ክንደይ ምኾነ ንብል ነርና። እቱ ኣይኮነን ባይዘወ ተዝኣቱ ነይሩ ግን ብዙሕ ክስታይ ምቐየረ ነይሩ ብንዓይ ዝስምዓኒ። ስለምንታይ እቲ ዝበዝሐ ግዜ ብናይ ሓንቲ ጓል ኣንስተይቲ ኣብ ስራሕ ገዛ እያ ተሕልፎ፣ ምናዳ በዓልቲ ሓዳር ተኾይና። ስለዚ ነዚ ዝትክእ ዝኾነ ሓይሊ ክህልዋ ኣለዎ። ሓንቲ ጓል ምህርቲ ኮይና እንድሕር ኣብ ገዛ ዝሕግዛ ሰብ ዘይብላ ኮይኑ ትምህርታ ንኾንቱ እዩ ክተርፍ ከሎ ኣይትጥቀመሉን እያ ዘላ ትምህርታ ማለት እዩ። ትምህርቲ ሃልይዋ በቲ ዝተማሃረትሉ ድማ ብሞያ ክሰርሕ ተኾይና ኣብ ገዛ ኮፍ ኢሉ ቆልዑት ዝኣልየላ ገዛ ዝሕልወላ ናይ ግድን ከድልያ እዩ። ስለዚ ነዚ ክትገብር ከዓ ክሰልዲ ከድልያ እዩ። ዋላ ሰራሕተኛ ገዛ ክተምፅእ ተኾይና ሰልዲ ከድልያ እዩ። ስለዚ ዜሮ ዜሮ ሰልዲ ኣድላይ ስለ ዝኾነ እቲ ስራሕ ገዛ ኣብ ኩሎም ማዕረ ተዝምቀል ነይሩ እሞ ኸ ብሓደ ኮንትሪቢዩት ክገብሩ ምሓገዘ ዝብል ሓሳብ ኣለኒ ማለት እዩ። ኣይትሰርሕን እያ ክንብላ ኣይንኽእልን ኢና። ምኽንያቱ ክልቲኦም ድወፍሩ፣ ሰብኣይን ሰበይትን ድወፍሩ ኣብ ገዛ ሰራሕተኛ ክቆፅሩ ከለዉ ተራሪእኻዮ ክንደይ ይኸፍሉ ንሓንቲ ሰራሕተኛ ፍሉጥ እዩ፣ ንፁር እዩ። ሕጂ እንታይ እዩ ሰበይተይ ኣብ ገዛ እያ ትውዕል እንታይ ማለት እዩ? ብገዛ ምውዓል ሕጂ ኣብ ገዛ እኮ ደቂሳ ኣይኮነትን ውዒላ። ንስኻ ትስእ ኢልካ ዓራትካ ከየንፀፍካ ቆሪስካ ዝቆረስካሉ ኣቑሑት ከይሓፀብካ ኩሉ ኣብኡ ደርቢኻዮ ትኸይድ። ንሳ ነዚ ኩሉ ኣልዒላ፣ ነዚ ኩሉ ኣልዒላ ቆልዑት ኣፋንያ ንትምህርቲ ገዛ ኣላዒላ ወልዊላ ምሳሕ እያ ክትሰርሕ ሽዑ። ምሳሕ ምስ ሰራሕት ንስኻ ካብ ስራሕ ትመፅእ። ተመሲሕካ ዝተመሳሕካሉ ከየለዓልካ እንደገና ንስራሕካ ትምለስ። ሽዑ ንሳ ከዓ ነቶም ዝተመሳሕካሉ ንብረት ሓፂባ ቆልዑት ተምሃሮ መፂኦም ተቐቢላ ኩሉ ነገር ጌራ ንዕኦም ወዲኣ እንታይ የርክባ? ናይ ድራር ኩነታትካ የርክባ ሽዑ። ሕፅቦ ክድረቦ ከሎ፣ ህፃን ቆልዓ ክህሉ ከሎ፣ እንዴ፣ ኣነ፣ ማለት ቀሊል ኣይኮነን። እቲ ኣብ ገዛ ምውዓል ተቓይርና ክንፍትኖ ኣነ ኣይፍቅድን እየ። ስራሕ ወፊረ ከዓ ንብል ዝበሃል ኣዘራርባ ኣሎ። እተን ስራሕ ድወፈራስ ስራሕ ወፊርና ከዓ ንብል ኢለን። ምክንያቱ ገዛ ምስ ወዓላ እቲ ዕዮ ገዛ ካብቲ ኣብ ስርሐን ዝነበረ ኣዝዩ ብዝተዓፃፀፈ ኣህላኽን ኣድካምን እዩ። ሕጂ ገዛ ምውዓልሲ ናይ ገዛ ርእሱ ክስታይ ኣለዎ፣ ተራ ኣለዎ። እቲ ህይወት እኮ ኣብ ገዛ እዩ ደሎ እኮ። ኣብ ደገ እኮ ወላ ሓንቲ ሰብ ህይወት የብሉን። ኩላትና ክዳውንትና ቀይርና ሻሂ ሰቲና ንገዛና ክንምለስ ከለና ኣብ ገዛና እዩ እቲ ህይወትና። ኣብ ደገ ወላ ሓንቲ ህይወት የብልናን። ኣብ ስራሕና ዘለና ነገር እቲ ንሰርሖ እዩ። ገዛና ምስ ከድና ግን ህይወትና ቀንዲ ኣበይ ደሎ? ኣብ ገዛና እዩ ደሎ። ስለዚ እታ ኣብ ገዛ ትውዕል ኣደ፣ ሓለፋቲ ደገ ወፊሩ ዝመፀ ሰብ ነታ ገዛ ብርሃና ህይወታ ንሳ እያ። ኣደ እንዶ ትግሽ እታ ገዛ እንታይ ከም ትኸውን? ኣቦ ገይሹ ደምፀ ለውጢ የለን። እዚኣ ዳርጋ ከምዚ ኮንፌሽን እያ። ኣብ ገዛ ሲ ኣቦ ገይሹ ነታ ህይወት ናይቲ ገዛ ምናልባት ኣቦ ስለ ዝኾነ ክናፈቕ ክድለ ገለ ይኽእል እዩ። እቲ ናይታ ገዛ ኩነታት ግን ከም ዘለዎ እዩ ዝቕፅል። ኣደ እንተ ገይሻ ግን ግልብጥብጥ እዩ ዝኣትው። ምክንያቱ ካብታ መዓልታዊ ቁርሲ መን ይግበራ ተስዩ ስራሕ ትወፍር ኢኻ፣ ተመሊስካ ምሳሕ ኢኻ ክትሰርሕ ማለት እዩ። መን እዩ ክገብራ? ሕጂ ቀሊል ኣይኮነን። እቲ ናይ ሓንቲ ኣደ ኣብ ገዛ ኮይና ትገብሮ ነገር ቀሊል ኣይኮነን። እቲ ዝኸበደ ጾር ከማን ኣብ ኣዴታት እዩ ዘሎ። ሕጂ እዚ ጾር እዚ ብፍላይ ኣብዚ እዋን እዚ ዘለዉ መንእሰያት ሰብ ሓዳር ቆልዓ ኣብ ምሓዝ፣ ኣብ ስራሕ ገዛ ብምስታፍ ነታ ኣደ ከቕልሉላ፣ ደገ ክትወፅእ ክትሰርሕ፣ ብፍላይ ከምዚ ስተል ዝበለቶ ዝተማሃረት እንተኮይናሲ ብዝተኻእለ መጠን እቲ ዝተማሃረቶ ከይባኽን በዚ ዝተማሃረቶ ክትሰርሓሉ ትኽእል ኩነታት እንተተረኺቡ፣ ክትሰርሓሉ ትኽእል ኩነታት እንተተፈጢሩ ክትሰርሕ ክትክእል። ካብ ኣብ እንዳ ሻሂ ኮፍ ኢልካ ምስ ኣዕሩኽትኻ ሻሂ እንዳሰተኻ ተዕልል ግዜኻ ተባኽኖ፣ ምስ ደቅኻ ኮይንካ ኣብ ገዛኻ ኮፍ ኢልካ ስራሕ እንዳሰራሕካ ስራሕ ገዛ እተሕልፎ ግዜ ይበልፅ። ምክንያቱ እንታይ ኢኻ ትገብር ዘለኻ? ነቶም ቆልዑት ገለ ነገር ኢኻ ተመሓላልፈሎም ዘለኻ፣ ካባኻ ዝወስድዎ ነገራት ኣለዎም። ሕጂስ ገዛ ምውዓልሲ ስራሕ እዩ ንባዕሉ፣ ገዛ ኣይኮነትን ትውዕል ዘላ። ስራሕ ገዛ ማኔጅ ጌርካ ብፕሮግራም ተኸይድካሲ ሓደ ካብቶም ዝቐለሉ ፀገማት ከማን ክኸውን ይኽእል እዩ። ኣነ ብዝመስለኒ ሓንቲ ጓል ጓል ኮይና ኣፍ ልባ ነፊሓ ክትነብር ክትሰርሕ ተኮይና ካብ ገዛ ወፅያ ኣብ ስራሓ እንድሕር ሓላፊኣ ዘጓጥጠላ ኮይኑ ማዕሪኡ እንዳሰርሐት ማዕሪኡ ዘይትኽፈል ተኮይና ወላ ምኽፋል እሞ ይፅናሓልና ሓደ ማዕረ ሓላፍነት ዘይትወሃብ እንድሕር ኮይና ማዕሊኡን ርዕሊኡ እንዳሰርሐት ማዕረ ሓላፍነት ዘይትወሃብ ተኮይና እዚ እቲ ኣድልዎ ንብሎ ዘለና ማለት እዩ። ወላ ኣብ ውሽጢ ገዛ ከማን ስራሕ ገዛ ጥራይ ዘይኮነ ሰብኣይ ዘጓጠላ እንድሕር ኮይኑ ኣቲኺ ወፂኺ ዝብላ ተኮይኑ ኣቢዩዚቭ ተኮይኑ ካርማ ዝቕጥቅጣ እንድሕር ኮይኑ እቲ ማዕርነት ኣይተረጋገፀን ኣሎ ማለት እዩ። ስለዚ ኣፅቢብና ክንሪኦ የብልና። እቲ ክስታይ ኣብ ስራሕ ገዛ ኣብ ክሽነ ገለ ጥራይ ዘይኮነ ብሓፈሻ ወላ እቲ ሳይኮሎጂካል ወይ ድማ እቲ ስነ ኣእምሮኣዊ ኣተሓሳስባ ናይታ ጓል ብፍፁም ከይተሃሰየ ማዕርኡ ኮይና ነፅነት ተሰሚዕዋ ዝመስላ ክትገብር ባይታ ክፍጠረላ ከሎ እቲ ጀንደር ኢኳሊቲ ወይ ድማ እቲ ፆታዊ ማዕርነት ኣሎ ክንብል ንኽእል። ኩለን ደቂ ኣንስትዮ ኣብ ዓለም ዘለዋ ማዕረ ይኽፈላ ድየን? ዋላ ኣብቲ ምዕቡል ዓለም ኣብ ዝሓለፈ እዋናት ደቂ ኣንስትዮ ተፃወትቲ ኩዕሶ ናይ ኣሜሪካ ድየን ማዕረ እቶም ደቂ ተባዕትዮ ክንክፈል ኣለና ኢለን ክሳብ ኮርት በፂሐን? ሕጂ ክሳብ ቤት ፍርዲ በፂሐን። ስለምንታይ? ስለምንታይ ንኽፈለሉ ኢለን? ሓቀን እየን። እንተ ደኣ ሕጂ ምናልባት ካብ ኢንዳስትሪ ናብ ኢንዳስትሪ ክፈላለ ይኽእል ይኸውን። ነቲ ኩዕሾ ናይ ደቂ ተባዕትዮ ዝወፅእ ባጀት፣ ዝወፅእ ንኣድቨርታይዝመንት ዝወፅእ ምወላ ማዕረ እቲ ናይ ደቂ ኣንስትዮ ከይከውን ይኽእል እዩ። ግን እሰን ሓደ ስጉምቲ ንቕድሚት ከይደን ኣለዋ። እሱ ንግደፎ፣ ኣብ ዓድና ንምፃእ። ኣብ ዓድና ምስ መፃና ሕጂ እዚ ብደረጃ ትምህርቲ ዘሎ ስርዓተ ክፍሊት ወዲ ተባዕታይ ጓል ኣንስተይቲ ኣይብልን እዩ። ብደረጃ ትምህርቲ ብማዕረ ይኽፈል ኣሎ ሰብ። ሓደ ፅቡቕ ኣድቫንቴጅ፣ ሓደ ፅቡቕ ነገር እዩ። ሓደ ፅቡቕ ስጉምቲ ንቕድሚት እዩ። ኣብ ናይ ውልቂ ትካላት ከ? ኣብ ናይ ውልቂ ትካላት ክትሪኦ ከለኻ ክፍቲ ናይ ስራሕ ቦታ ኢሎም ከውፅኡ ከለዉ ኣብ ገሊኡ ጾታ ይፈልን ይብሉ፣ ኣብ ገሊኡ ኸዓ ጾታ ተባዕታይ ዝብል ትርኢ ኢኻ፣ ኣብ ገሊኡ ኸዓ ጾታ ኣንስታይ ዝብል ከዓ ትርኢ። ሕጂ ባህርያት ናይቲ ስራሕ ድዩ ዝብል ሕቶ ቀዲሙ ክምለስ ዘለዎ ነገር እዩ። ብጾታ ኣፈላላይ ክትገብር ከለኻሲ ባህርያት ናይቲ ስራሕ ዝጠልቦ ነገር ኣሎ ድዩ? እወ ዝጠልቦ ነገር እንተ ደኣ ሃልይዎ ክትገብር ትኽእል ትኸውን፣ ግን ሕጊ ዕዮ ብንጹር ኣስፊሩ ኣሎ፣ ኣየፍቅደልካን። ስለዚ ንሓደ ዓይነት ስራሕ ሓደ ዓይነት ክፍሊት ክኽፈል ክኽእል ኣለዎ። ጓል ኣንስተይቲ ስለ ዝኾነት ጥራይ እንታይ ክትከውን የብላን፣ ኣብ ክፍሊት ክትህሰ የብላን። ልክዕ ከምዚ ስተል ዝበለቶ ብደረጃ ሓላፍነት ክትሰርሕ ይግባኣ እዩ። ጓል ኣንስተይቲ ስለ ዝኾነት እቲ ዝግባእ ሓላፍነት ንኻልእ ወዲ ተባዕታይ ክወሃብ የብሉን። ሓቂ እዩ። ሕጂ ምኽንያቱ ብዛዕባ መን ኢና ንዛረብ ዘለና ኢልካ ክትሓስብ ክትክእል ኣለካ ኩል ግዜ። ደቂ ኣንስትዮስ ኣብ ሓደ ሕብረተሰብ እንታይ እየን? ናተን ተራ እንታይ እዩ? ቀሊል ተራ ኣይኮነን ዘለወን። ስለዚ ንሓንቲ ጓል ኣንስተይቲ ተራ ከም ዘይብላ ምግባር ኣብ ሓደ ትካል ነቲ ትካል ዝቐትል እምበር ህይወት ዝዘርእ ኣይኮነን። ስለዚ ደቂ ኣንስትዮ ብመሰረት እቲ ሕጊ ዝህበን፣ ሕጊ እዮ ዝህበን መሰል እንታይ ክገብራ ኣለወን? ስራሕ ክኣትዋ ክፍቀደለን ክኽእል ኣለዎ። ኣብ ከምኡ ዓይነት ምፍልላይ ዝገብር ትካል እንተ ደኣ ሃልዩ ስጉምቲ ክውሰደሉ ክኽእል ኣለዎ እኮ። ስለዚ ኣብቲ ዕዮ ገዛ ጥራይ ደይኮነስ ዋላ ደገ ምስ ወፃ እውን ኣብቲ ዝወፅኦ ደገ ኣብቲ ዝወፈሮ ካብ ቤት ትምህርቲ ወያ ናይ ሞያ ቤት ትምህርቲ ንራዮ። ናይ ሞያ ቤት ትምህርቲ ቀደም ደቂ ኣንስትዮ ብዙሕ ዘይደፍርኦ ዝነበራ ሞያታት ኣብዚ ሕጂ እዋን ብዙሕ ነገራት ትርኢ ኢኻ። ዓበይቲ ሞያታት ዘይድፈር ሞያታት ደቂ ኣንስትዮ ክሕዝኦ ትርኢ ኢኻ። ሕጂ ሓደ ንጹር ነገር ኣሎ፣ ንጹር ክኸውን ዝግብኦ ምናልባት እቲ ባዮሎጂካል ሜክኣፕ ናይተን ደቂ ኣንስትዮ ሓንቲ ጓል ኣንስተይቲ ንኽንደይ እዋን እያ ኣብ ከምዚ ዓይነት ሞያ ክትሰርሕ ትኽእል ተባሂሉ ክንጸር ክኽእል ኣለዎ እኮ ንባዕላ ንዓኣ እውን። ምኽንያቱ ናይ ወሊድ ሕቶ ኣሎ። ሕጂ ሕቶ ወሊድ ቀሊል ኣርእስቲ ኣይኮነን። ምኽንያቱ ሓንቲ ጓል ኣንስተይቲ ክትወልድ ክትዝምድ ኣለዋ። ስለዚ ክትወልድ ክትዝምድ ዘይዕንቅፋ ዓይነት ስራሕ እንታይ ክትገብር ኣለዋ? ክትሰርሕ ክትክእል ኣለዋ። ንኣብነት ንከሚካላት እንተ ደኣ ኣብ ናይ ከሚካል ስራሕ እንተ ደኣ ትሰርሕ ኮይና ሓንቲ ጓል ኣንስተይቲ እቲ ከሚካል ነቲ ናይ መስርሕ ወሊድ እንተ ደኣ ዝዕንቅፎ ኮይኑ እንታይ ክትገብር እዩ ዘለዋ? ንኽንደይ እዋን ኣብኡ ክትሰርሕ ከም ዘለዋ ክትፈልጥ ክትክእል ኣለዋ ባዕላ። እዚ ሕጂ ምስቲ ባዮሎጂ ዝኸይድ ነገር ኢና ንዛረብ ዘለና። ምኽንያቱ እቲ ፍሉይ ኩነታት ናታ መተካእታ ይብሉ። እታ ማህፀን ናይ ጓል ኣንስተይትስ ክትካእ ዝኽእል ዝኾነ ይኹን ፍጥረት ዝኾነ ይኹን ሳይንስ የለን። ስለዚ ሕቶ ወሊድ ቀሊል ኣርእስቲ ስለ ዘይኮነ ደቂ ኣንስትዮ ዝወፍርኦ ሞያ በዚ ከዓ ክርእዮ ኣለወን። ከበድቲ ማሽነሪ ከልዕላ ይኽእላ ኮና፣ ክዝውራ ይኽእላ ኮና፣ ንኽንደይ እዋን ግን ኣብ ዓበይቲ ናይ ጉልበት ስራሕ ክሳተፋ ይኽእላ ይኾና፣ ንኽንደይ እዋን እየን ግን? ምክንያቱ ብመቓን ናይ ግዜ ክረአ ክኽእል ኣለዎ ንዕአን ንጥዕነአን። ብመሰረት ሕጊ ግን እንታይ ክኸውን ኣለዎ? ኩሉ ናይ ስራሕ ዕድላት ንብምልኡ እንታይ ክኸውን ኣለዎ? ክፉት ክኸውን ክኽእል ኣለዎ። ልዕሊ ኩሉ ድማ ክፍሊት ብዝምልከት ኣብ ልዕሊ ደቂ ኣንስትዮ ዝኾነ ይኹን ብምኽንያት ጾታ እንታይ ክግበር የብሉን? ምፍልላይ ክግበር የብሉን። ኣድልዎ ክግበር የብሉን። ኣድልዎ እንተ ደኣ ተገይሩ ኣንጻር ሕጊ ጥራይ ደይኮነስ ኣንጻር ሰብኣውነት እውን እዩ። ሕጂ እንታይ እስከ ኣብዚኣ ሕጂ ዝተጽብቕቲ እንዲኻ ኣልዒልክያ። ሕጂ ኣነ እሱ እየ ዝብል ዘሎ። ከምዚ ድበዝሕ ግዜስ ኣብቲ ሓደ ሓደ ግዜስ የርብሐካ ድዩ? እቲ ናይ ገዛስ ክብሪ ኣይወሃቦ ማለት ኣይኮነን፣ ወይ ከዓ ይተሓጋገዙ ማለት ኣይኮነን። ክትተሓገዝ ኣለካ። ከምቲ ክትብልና ዝጸናሕኺ እዩ። እቲ ትምህርታሲ እንተ ደኣ ሓጋዚ ዘይብላ ኮይኑ ኮፍ ኢሉ ክባኽን እዩ ማለት እዩ። ዋላ እዚ ደቂ ኣንስትዮ ክመሃራ ኣለወን ዕድል ንኹሉ ገለ ዝብል ጥቕሚ ዘይብሉ ኮይኑ ክተርፍ እዩ። ከም ፕሪንሲፕል ጥራሕ እዩ ኮፍ ክብል ማለት እዩ። እዚ ጽቡቕ ነገር እዩ። ግን ኣብዚ ክትብልና ዝጸናሕካ ገሊኡ ኣርባሕነት ንጓል ኣንስተይቲ ማለት እዩ። ንዓኣ ንኽትረብሕ እዩ ኣብ ገለገለ ነገራት ትውገነሉ ዘላ ወይ ከዓ ሓለፋታት ድግበር ዘሎ ኮይኑ ይስምዐና። ክሳብ ንክልቲኦም ዘሐይል፣ ክሳብ ንክልቲኦም ጽቡቕ ህይወት ዝመርሕ ካብ ኮነ ግን ብዙሕ ኣሸጋሪ ኣይከውን ማለት። ስለዚ ካብ ኩሉ ግዜ ኣብ ከምዚ ነገራት ዋላ ከም ማዕርነት ተባሂሉ ትርኢ ኢኻ፣ ዋላ ኣብዚ ማርች 8 መዓልቲ ደቂ ኣንስትዮ ዋላስ ዝበዝሕ ግዜ ሕጂ ሓደ ግዜ ድራማታት ድመጽኣኒ ሕጂ ከምዚ እንታይ ክግበር ኣለዎ ከማን ኢልካስ ክትዘራረብ ኣለካ። እሱ ግሪን ባለ ገይሩ ገለ ንሳ ስራሕ ትወጽእ ገለ እዚ እሱ ድዩ? እሱ ክኸውን ኣይኮነን ዘለዎ። ኩሉ ግዜ ኣብኡ ኣይኮንና ንጨቃጨቅ፣ ኣብ ናይ ገዛ ኣይኮነን እኮ ዘጨቃጨቅ። ከምቲ ስተር ዝበለቶ እዩ። ብዙሕ ነገራት ኣሎ። ሕጂ ነታ ትፈልጥ ደይኮነ ሕጂ ተደሊ ዘሎ፣ ነታ ደይትፈልጥ ንክትፈልጥ ኢና ኣብዚኣ ተኣኪብና ዘለና ማለት እዩ። ሕጂ ኣብቲ ዓበይቲ ነገራት ብፍላይ ከዓ ኣብ ሕጊ ኣተኪርና ማለት እዩ። ሕጂ ስተር ዓንተወይ እንታይ ትብለና ነይራ? ዓመፅ ዓይነት ማለት እዩ። ኣብ ሓዳር ሕጅስ ዓመፅ የለን ይበሃል። ወይ ከዓ ሓደ ሓደ ግዜ በዓል ቤታ ነታ ጓል ኣንስተይቲ ብዘይ ናታ ድላይ ወይ ከዓ ብዘይ ናታ ፍታው ዝኾነ ዓይነት ርክብ ምስኣ እንተ ደኣ ፈፂሙ እሞ ብሓይሊ ከም ዓመፅ ኣይሕሰብን እዩ ተባሂሉ እውን ትሰምዕ ኢኻ። ኣብ ናህና ሕግስ ከምዚ የለ ሓደ ሓደ ግዜ ይዝረብ ማለት እዩ። እዚ ሓቂ ድዩ? ሕጂ የብልናን ድዩ ኮይኑ? ናይ ብሓቂ ብልክዕ ድዩ ዘየለ ኮይኑ? ዶስ ወይ ከዓስ ኣብ ሓዳር ዝፍፀም ዓመፅ እሞ ከዓ ብፆታዊ ዓመፅ፣ ፆታዊ ርክብ ዓመፅ እዝስ ክኸውን ክህሉ ስለ ዘይግብኦ ድዩ ዋላ ወይ ከዓ ንቡር እዩ? እስካብ ኣብ ሓዳር ክሳዕ ዝሃለዉ እዚ ነገር እዚ ከም ንቡር ስለ ተቆፂሩ ዝኸይድ እዩ። ኣብ ከምዝታት ነገራት እንተዝፈልጣ ከዓ ደስ ይብለካ ማለት እዩ። ሕጂ ከመይ?